ሰላም፣ ከመይ ቀኒኹም ዝኸበርኩም ሰማዕተይ? እዚ ጃይትሩዝ ኢንተርቴይንመንት እዩ። ክቡራት ሰማዕቲ፣ ንሎሚ ድማ ዳንኤል ናብ ዳናይት ዝጸሓፋ ደብዳቤ ፍቕሪ ሒዘልኩም መጺአ ኣለኹ። ሰናይ ምክትታል ይግበረልና። ዳኑ፣ ካብ ውሽጢ ልበይ ዝነቐለ ንጹህ ሰላምታይ ተቐበሊ። ኣብዛ ሰዓት ቃላተይ በየን ጀሚረ ናበይ ክወስዶም እየ? ብሓቂ ኣስተውዒለ እውን ስለ ዘየለኹ፣ ሓደራኺ ንኹሉ ዝብሎ በቲ ቅንዕና ዝመልኦ ፈቃር ልብኺ ክትርድእለይ። ብስምታ ኣብዛ ሰዓት ብፍቕርኺ ተሰኒፋ ብዝኣበሰቶ ኣበሳ ደም ሓዊሳ ንብዓት ትነብዕ ዘላ ናይ ትማሊ ጨካን ናይ ሎሚ ግን ፈቃር ዝኾነት ልበይ እልምነኪ ኣለኹ። ዳኑ፣ ብርግጽ ኣብዛ ሰዓት ገለ ነገር ኢለ ክገልጽ እደሊ ኣለኹ። በቲ ዘፍቅሮን ዝመልኮን ቋንቋይ ግን እዚ ኩሉ ክገልጸልኪ ዓቕሚ ዝበሃል የብለይን። እቲ ምንታይ፣ ዳናይት ማለት ውሽጣ ፍቕሪ ዝፍልፍል፣ ብዘይካ ቅንዕናን ሓልዮትን ትግሃትን ክፍኣት ዘይብልኪ ናይ ብሉጻት ብልጽቲ ስለ ዝኾንኪ። ዳንኤል፣ በየናይ ዓቕሚ እሞ ገልጸኪ? ውሑድ ደኣ ከይብለኪ እምበር፣ ኣነታ ንሰብ ኣብነት ክትከውን ከም ኣብነት ተሰሪሓ ካብ ፈጣሪ ንደቂ ሰባት ዝተዋህበት ህያብ ምዃንኪ ባዕለይ ምስክረልኪ ኣለኹ። ዳኑ፣ ነቲ ጨካን ዝነበረ ልበይ በቲ ፈቃርን ሓላልን ልብኺ ዘረስረስኪ፣ ትርጉም ፍቕሪ እንታይ ማለት ምዃኑ ዘፍለጥክኒ ሰብ ኢኺ እሞ፣ እዚ ድማ ልባዊ ምስጋናይ ክትቅበሊ ጽሒፈ ሰደልኪ ኣለኹ። ዳኑየ፣ ደብዳቤኺ መጺኣትኒ። ኢደይ ፈጥፈጥ እንዳበለ ክኸፍታ እንከለኹ፣ እንታይ ኮይነ ኢለ ንነብሰይ ሓቲተያ እየ። ከምቲ ዝጸሓፍክለይ ቃላት ክትጽሕፍለይ ፈጺሙ ኣብ ትጽቢተይ ስለ ዘይነበረ፣ ቃላት ክርእዮ ማዕረ ክንደይ ተጎዲኤ በጃኺ ሰኣልኒ። ለካ ኢደይ ፈጥፈጥ እንዳበለ ዝኸፈትኩዋስ እዚ ከንብብ ስለ ዝኾንኩ ይውን ኢለ። ኣነስ ነቲ ናይ ጣዕሳ ቃላተይ ሰሚዕኺ ካብ ልብኺ ሕድገት ጌርኪ ነታ ፈቃር ዝቐየርክያ ጨካን ልበይ እርሩ ኢልኪ እታ ዝሰራሕክላ ዓለም ክተርእይያ እምበር ከምዚ ኢልኪ ወሲንኪ ካልእ ንዓኺ ዝኸውን ህይወት ክትመርሒ ኢለ ፈጺመ እየ ዘይሓሰብኩ። ዳኑ፣ ክሳብ ሕጂ ኣይኣመንኩን። ብሓቂ ልብኺ ካልእ ወዲ ኣፍቂሩ? ብሓቂ ንስኺ ናይ ካልእ ሰብ ኮንኪ? ኣብ ማህጸንኪ ካብ ዘርእይ ወጻኢ ካልእ ዕሸል ተሰኪምኪ? እመኖ ተቐበሎ ዲኺ ትብልኒ? ከመይ ኣቢለ እሞ ክኣምኖን ክቕበሎን? እቲ ናይ ትማሊ ዝነበረ ዳንኤል እኮ ኣይኮንኩን። ሓቀኛ ዳንኤል እቲ ሎሚ ብንብዓት ኣብ ፍቕርኺ ተዓቒቡ ዘሎ እዩ። እዚ እዩ ዳንኤል። ሕጂ እሞ ንዳንኤል ከመይ ኣቢልኪ ንስኻ ጎደሎ ኢኻ ትብልዮ? ዳኑ፣ ኣነ ኸኣ ከምታ ንስኺ ሓደ ነገር ከውግዓካ እየ ኢልኪ ዘውጋዕክኒ ገለ ነገር ከውግዓኪ። እቲ ቀደም ኣብ ፍቕረይ ወዲቕኪ ክትነብዕለይን ክትልምንንን ከለኺ፣ ኣነ እውን ማዕረኺ ይፈትወክን የፍቅረክን ነይረ። ግን ንኹሉ ክሒደ፣ ምስ ልበይ ተባኢሰ። ምሒር ፍቕሪ ምስ ረኣኹልኪ፣ ኣብ ኢደያ ዘላ ኢለ ትዕቢት ኣድሂብለይ። ነቲ ስቓይኪ ደስ እንዳበለኒ የስተማቕሮ ነይረ። ብሓቂ ንስኺ ጨካን ኣይኮንክን። ነዚ ናይ ሕጂ ስቓየይ ከምቲ ኣነ ዝገብሮ ዝነበርኩ ከም ዘይተስተማቕርዮ ይርድኣኒ ኣሎ። ዳኑ፣ ንስኺ ሓንቲ ንፍቕሪ ከም ፍቕሪ ጥራይ ዘይኮነስ፣ ከም ህይወታ ሪኣ ኣብ ህይወታ የእትያ ትነብሮ ዕድለኛ ፍጥርቲ ኢኺ። ደቂ ሰባት ንፍቕሪ ኣብ ነብሶም የእትዮም ከምዚ ናትኪ ክነብርዎ እንተዝጅምሩ፣ ጣዕሙ እቲ ዝመቀረ ኮይኑ ንዓለም ሓንቲ ምቐየራ። ግን ፈጣሪ በበይንና ገይሩ ፈጢርና። ገለን ጨካን፣ ገለን ድማ ፈቃር። ንስኺ ምስቶም ፈቃራት፣ ኣነ ድማ ምስቶም ጨካናት ኢና ንስራሕ። ዝያዳይ፣ ሓደራኺ ኣነ ጨካን ከም ዘይኮንኩ ተረድእለይ። እቶም ሕሱራት ኣዕሩኽተይ ግደፋ፣ ጨክነላ ኢሎም ጨካን ቀይሮምኒ። እዚ ኩሉ በደል ናቶም እዩ ነይሩ። እቲ በደል ብኣይ ስለ ዝወረደኪ ግን ኣነ እየ ዝስከሞ። እዚ እንዳዘከርኩ ድማ ልበይ ዝሓርደኒ ዘሎ። ካብታ ዝብድለኪ ሰዓት ሓንቲ መዓልቲ እውን ትኹን ልዋም ለይቲ ዝሓደርኩላ ለይቲ ከም ዘየላ ግን በዚ ኣጋጣሚ ክነግረኪ። ዳኒ፣ ንስኻ ትፍቀር ወዲ ኮንካን ኢልክኒ። እመንኒ፣ ነብሰይ ብሓንሳብ በረድ ተቐይሩ። እዛ ቃል ከም ማሳ ንርእሰይ ሃሪማ ኩሉ ምንባረይ ዝተቋረጸ ክሳብ ዝመስለኒ ሃስያትኒ። ኣነ ስለምንታይ እየ ዘይፍቀር? ምሽ ንስኺ ተፍቅርኒ ነይርኪ? ንምንታይ ሕጂ ኣይትፍቀርን ኢኻ ኢልክኒ? እቲ ምሒር ዝሃብክኒ ፍቕሪ ናትኪ እኮ ንዓይ ኣስኪሩ ኣብ ከምዚ ደረጃ ከም ዝወድቕ ዝገበረኒ። ኣነ ሕማቕ ሰብ ምዃነይ ምሽ ኣሚነ፣ በጃኺ ሕድገት ግበርለይ ኢለኪ፣ ንምንታይ ሕድገት ዘይትገብርለይ? ዳኑ፣ እመንኒ፣ እታ ባዶ ዝገበርክዋ ልብኺ መሊኤ፣ ኣብ ዘይትፈልጦ ናይ ፍቕሪ ዓለም ወሲደ ከንብራ ምዃነይ ቃል ኣትወልኪ። ኩሉ ነገር እባ ራሕሪሕኺ ናባይ ምጺ። ኣብ ማህጸነይ ዕሸል ኣሎ ኢልክኒ። ንሱ ከም ውሉደይ ክርእዮ እየ። እቲ ንስኺ መዓልታዊ ትወልድዮ ፍቕሪ ስለ ዘገድሰኒ፣ ንዕኡ እንዳተመገብኩ፣ ዝሓንቀቐትን ዝኸበረትን ንግስቲ ናይታ ኣነን ንስኽን ንፈትዋን ነፍቅራን ዝፈጠርክያ ዓለም ክገብረኪ እየ። ሕጂ እውን ኣይትሓዝለይ። እቲ ከማይ ወዲ ክብደል ይኽእል እዩ፣ ግን ስሱዕ ኣይትበልኒ። ኣነ ናተይ ህይወት እዩ ዘገድሰኒ። ይልምነኪ ኣለኹ። ኩሉ ሕነ ተሪፉ፣ ንዓይ ነቲ በዳሊኺ ብፍቕሪ ዝሰዓርክኒ ኣፍቃሪኺ ግልጽ በልኒ። ዳኑየ፣ ኣይፋል ትብል መልሲ እንተሰሚዐ ግን፣ ዝኾኖ ኣብ ግምትኪ ዘየለ ክኸውን ይኽእል እዩ። ኣነ ብዘይ ሕብእብእ ክነግረኪ፣ ዋላ ሓንቲ ዝጥምቶ መጻኢ ብድሕሬኺ ክህልወኒ ከይትጽበዪ። ስለ ተፍቅርኒ መውደቕየይ ድሕሪ እምቢታኺ ምስ ሰማዕኺ፣ ማዕረ ክንደይ ክትጉህይን ክትሓዝንን ኢኺ ኣብ ግምተይ ኣሎ። ፈኸራ ደኣ ከይከውን እምበር፣ ኣምላኽ ዝሓዘለይ ኣይፈልጥን። እቲ ዝሓስቦ ግን ጽቡቕ የለን። ንብዓተይ ክዛሪ እንዳረኣኺ ተትሰምዕንን፣ ኣብታ ሓንቲ ጣውላ ፊት ንፊት እንዳተጠማመትና እንተዘዕልለኪ፣ እዘን ሕጂ ዝፈሳ ዘለዋ ንብዓተይ እንተትርኢ፣ ብሓቂ ደፊርኪ ኣይፋል ኣይምበልክንን፣ ብርግጽ ኣይምበልክንን። በየናይ ዓቕምኺ እሞ? ንስኺ ፈቃር ኢኺ። እታ ዝሓስባ ዳናይት እንተ ደኣ ሃሊኺ፣ እንተ ዘይተቐይርኪ፣ ንዓይ ኣይትጭክንለይን ኢኺ። ናይ መወዳእታ ቃላትኪ ክሰምዕ እሞ፣ እቲ ክኾኖ ዝወሰንክዎ ክኸውን ይጽበ ኣለኹ። እታ ሕጂ ትጽሕፍያ ደብዳቤ ንህይወተይ ማዕረ ክንደይ ኣገዳሲት ምዃና ተረዲእኺ፣ ተኺኢልኪ ቀልጢፍኪ መልሲ ስደድለይ። ዓቕመይ ተወዲኡ ኣብ ሕማቕ ኩነታት እየ ዘለኹ። ባይ ዳኑተይ፣ I love you so much።